الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. መጀመርያ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎማዓንቲ ኣርእስትና ኢዕቲካፍ ዝብል እዩ። ኢዕቲካፍ እንታይ ማለት እዩ? ኢዕቲካፍ ማለት ካብ ዓለማዊ ረብሓታትን ዋኒንን ወፂኻ ንዝተወሰኑ ሰዓታት ወይ መዓልታት ኣብ መስጊድ ኣቲኻ ዒባዳዊ ንጥፈታት ተካይደሉ ናይ ግዜን ጉልበትን መስዋእቲ እዩ። ኢዕቲካፍ ንወዲ ተባዕታይን ጓል ኣንስተይትን መሽሩዕ ማለት ብዓይኒ ሸሪዓ ሕጋዊ ዒባዳ እዩ። እቲ ዝበለጸ ግዜኡ ኣብ መወዳእታ 10 መዓልታት ረመዳን እኳ እንተኾነ፣ ኣብ ካልእ መዓልታት ከተዕተክፍ እውን ሙስተሓብ ወይ ፍቑድ ወይ ከዓ ፍቱው እዩ። ነቢና ሙሓመድ ሰለላሁ ዓለይሂ ወሰለም መጀመርያ ኣብተን ቀዳሞት 10 መዓልታት ረመዳን ኣዕተኪፎም። ብድሕሪኡ ኣብተን ማእከሎት 10 መዓልታት ረመዳን ከዕተክፉ ጀሚሮም። ብድሕሪኡ መወዳእታ ድማ እታ ለይለቱል ቀድር ኣብተን መጨረሽታ 10 መዓልታት ረመዳን ምዃና ምስ በረሃሎም፣ ኣብተን ዳሕረዎት 10 መዓልታት ረመዳን ኣዕተኪፎም ክሳብ መጨረሽታ ህይወቶም ድማ ኣብ መጨረሻ 10 መዓልታት ረመዳን የዕተክፉ ነይሮም ማለት እዩ። ብድሕሪኦም ድማ ኩለን ኣንስቶም ረቢ ይርደየለን የዕተክፋ ከም ዝነበራ ይዝከር። ልክዕ እዩ፣ ዝኾነ ጉዳይ ግዜን ጉልበትን ስነ ሓሳብን ተዘይሂብካሉ ብዙሕ ከተድምዕ ስለ ዘይትኽእል፣ ዓመት ሙሉእ ኣብ ኣዱንያ ክትጎይ ጸኒሕካ ንዝተወሰኑ መዓልታት ናበይ ትኸይድ ኣለኻ፣ ኣበይ ክትበጽሕ ደሊኻ፣ ንነብስኻ ዳግመ ጸብጻብ ክትገብረላ እንተዘይክኢልካ፣ ብዙሕ ጥቕምታት ክሓልፈካን ካብኡ ዝኸፍአ ድማ በዱንያ ተዋሒጥካ ንኣኼራ ክትከስራ ስለ ትኽእል፣ ኣቐዲምካ ንነብስኻ ክትሓስባ ይግባእ፣ ቅድሚ እቲ ዝዓበየ ጸብጻብ ናይ ኣኼራ ምምጽኡ። ስለዚ ኢዕቲካፍ ዓብዪ ብልጫ እዩ ዘለዎ። ብፍላይ ኢዕቲካፍ ዝፈተነ ሰብ ኣብ ኢዕቲካፍ ዝረኽቦ ጥቕምን ቅሳነትን እፎይታን ኣዝዩ ብዙሕ እዩ። ስለዚ እዚ ጉዳይ እዚ ኩላትና ኣሰብኡትና ኣንስትና ክሓልፈና የብሉን። ብዛዕባ እዚ እንታይ ክንገብር ከም ዘለና ክንፈልጦ ዝግብኣና ነገራት እውን ኣሎ። ሓውና ኣቡ ዓብድራሕማን ክገልጸልና እዩ። ፈልየተፈደል መሽኩራ። جزاك الله خيرا أبو صالح، بارك الله فيك። ኣብሪህካልና። ባጋ ዝኸበርኩም ኣሕዋት፣ ኩሉ ዒባዳ ከተተግብሮ ከለኻ ሕግታት ኣለዎ። ዑለማእ ንክታብን ሱናን ተኸቲሎም ኣውፂኦም ዘንበርዎ ሕግታት ኣሎ። ቀዳማይ ሱና እዩ፣ ፍቱው እዩ ከተዕተክፍ ኢሎም። ግን ሱና ኢልካ ሸለል ኣይትበሎ፣ በቲ ሱና ጌርካ ኢኻ ናብቲ ዝለዓለ ደረጃ ትበጽሕ፣ ከምቲ ኣብ ዝሓለፈ ኣስተምህሮና ዝዘከርናዮ። ኣሕዋተይ፣ ንያ ንግበር ወላ ሓንቲ መዓልቲ ከነዕተክፍ። ነቢይና ዓለይሂ ሰላቱ ወሰላም ኣብቲ ዝበለጸ ቦታን ወርሕን ኣዕተኪፎም፣ እስኻ ድማ ንያ ግበር፣ እንተኽኢልካ ከም ናይ ነቢይና ዘዕተከፍዎ ከተዕተክፍ። እንተ ዘይክኢልካ ኸ ኣብ ዝኾነ መስጊድ፣ ኣብ ዝኾነ ቦታ፣ ኣብ ዝኾነ መዓልቲ፣ ኣብ ዘይ ረመዳን፣ ብዘይ ጾም ከተዕተክፍ ትኽእል ኢኻ። ከምኡ ድማ ስራሕ ዘይፈቕዱልካ እንተ ኾይኖም ወይ ነዊሕ ዕረፍቲ ዘይብልካ እንተ ኾይኑ፣ በታ ትኽእላ እንዳ ስራሕካ ከተዕተክፍ ትኽእል ኢኻ። ከመይ? ተሽተርጥ፣ ሸርጢ ትኣቱ። ካብ ስራሕካ ወጺኻ ናብታ መስጊድ ተዕተክፈላ ትኣቱ፣ ንዮን ነጆን ከይበልካ እዕቲካፍካ ከይበላሾ። ንተወሰነ ግዜ ንያ ንግበር ክነዕተክፍ። እዚ ድማ ካብቲ ዩስር ናይ ዲንና እዩ። ነቢና ዓለይሂ ሰላቱ ወሰላም ይብሉ፣ በሽሩ ወላ ትነፍሩ፣ የስሩ ወላ ትዓስሩ። ኢዕቲካፍ ንሓደ ሓደ ሰብ ብርቱዕ ኮይኑ እዩ ዝስምዖም፣ ከምኡ ኣይኮነን። ኩሉ ነገር ናብቲ ኣጠቓቕማኻ እዩ ዝምለስ። ብፍልጠት ትገብሮን ብጅህልና ትገብሮን ሓደ ኣይኮነን፣ ፍልልይ ኣለዎ። ንኹላህና ድማ ጠቓሚ ፍልጠትን ሰናይ ተግባርን ንኽዕድለና ንረቢ ንልምኖ። ካብቲ ሽሩጥ ቅድሚ ኩነት ናይ ኢዕቲካፍ ዝዝክርዎ ዑለማእ ሓደ ንያ፣ ካልኣይ ጠሃራ፣ ካብ ጀናባ፣ ካብ ደም ጽግያት፣ ካብ ደም ሕርሲ ጠሃራ ክህሉ ኣለዎ። እንተዘይኮይኑ እዚኦም ሰለስቲኦም ዝዘከርናዮም ካብ መስጊድ ክወጹ ኣለዎም። እቲ ጀናባ ዝኾነ ብሕልሚ ማይ እንተረኺቡ ኣብ መስጅድ ተሓጺቡ ክቕጽል ይኽእል እዩ። እታ ደም ጽግያት ዘለዋን እታ ሓራስ ኣብ ገዝአን ኮይነን ቁርኣን ክቐርኣ ይፍቀደለን እዩ። ሸርዒ ዝኸልከሎ ነቲ ቁርኣን ነቲ መስሓፍ ምትንካፍ እዩ። እዚ ድማ ብርሳስ ወይ ብጓንቲ እንዳገላበጠት ክትቀርእ ትኽእል እያ። ብሞባይል ተኾይኑ ድማ ኒዕማ ወላ ሓንቲ የብሉን። ኣልሓምዱሊላህ ረቢ የሲርዎ። ብዘይ ውዱእ ይፍቀድ እዩ ክትቀርእ ኮፍ ክትብል ኣብ ኢዕቲካፍ፣ ግን እቲ ዝበለጸ ኣብ ጠሃራ ክትህሉ እዩ። ሰበይቲ ብዘይ ፍቓድ ሰብኣያ ኣይተዕተክፍን እያ። ኣብ ኢዕቲካፍ ዘይፍቀዱልካ ነገራት ኣለዉ። እሶም ድማ ካብቲ ተዕተክፈሉ ቦታ ምውጻእ ኣይፍቀደልካን እዩ። ብጀካ እቲ መተካእታ ዘይብሉ ነገር፣ ከም ሓሚምካ ክትሕከም፣ ከም ቀልቀል ክትወጽእ ደሊኻ ኣብቲ ቦታ ዘየለ እንተኾይኑ፣ ከም ምግቢ ዘምጽኣልካ ሰብ እንድሕር ዘየለ ወዘተ ዝኣመሳሰሉ እዮም። ካብ ዝኾነ ነገር ንኢዕቲካፍካ ዘበላሽው እውን ክትጥንቀቕ ኣለካ። ካብቲ ንኢዕቲካፍካ ዘበላሽዉ ረቡና ስብሓንሁ ወተዓላ ይብል፣ ወላ ቱባሽሩሁነ ወኣንቱም ዓኪፉነ ፊል መሳጅድ፣ ትልከ ሕዱዱላህ ፈላ ተቅረቡሃ። ማለት ረቢ ይኽልክለና ኣሎ እንዳዕተከፍና ስጋዊ ርክብ ክንገብር። እዚ ድማ ካብቲ ሓደ ንኢዕቲካፍ ዘበላሽዎ እዩ። ኢዕቲካፍ ቃዳ የብሉን። ከምኡ ድማ ካብቲ ቦታ ናይ ኢዕቲካፍ ብዘይ ምኽንያት ምውጻእ ንኢዕቲካፍካ የበላሽዎ። ንኣብነት ከም ዝያራ ንሕሙም፣ ከም ቀብሪ ምቕባር፣ ከም ኣዝማድ ምምጻሕ ወዘተ። እዚኦም ብዘይ ሸርጥ ነቲ ኢዕቲካፍካ የበላሽዎ። ግን እቶም ኣዝማድካ ክመጽሑኻ ይኽእሉ እዮም። እቶም ኣዝማድካ ክመጽሑኻ ይኽእሉ እዮም። በዓልቲ ቤትካ ከማን ክትመጽሓካ ትኽእል እያ። ነዚ ኩሉ ድማ ሸርጥ ቅድሚ ኩነት እንድሕር ኣቲኻ ጸኒሕካ፣ እንድሕር ኣቲኻ ጸኒሕካ ይፍቀደልካ እዩ ይብሉ ዑለማእ። እቲ ኢዕቲካፍ ካብ ሰብ ተነጺልካ ፍልይ ኢልካ ትገብሮ ዒባዳ ስለ ዝኾነ ኣዳብ፣ ስነ ስርዓት ኣለዎ። ቀዳማይ፣ ካብ ዘየድሊ ዘረባታት በለካ ለካዓካ ሃጠው ቀጠው ክትርሕቕ ኣለካ። ከምኡ ድማ ጽርየት ናይቲ መስጊድ ክትሕሉ ኣለካ። ይፍቀደልካ እዩ ክትሕጸብ፣ ክትመዓራረ፣ ክትበልዕ፣ ክትሰቲ፣ ግን መስጊድ ከየበላሸኻ። እቲ ግዜኻ ኣብ ሰላት፣ ኣብ ነዋፍል፣ ኣብ ዚክር፣ ኣብ ዱዓ፣ ኣብ ምቕራእ ቁርኣን፣ ኣብ ምዝኽኻር ብናይ ዲን ምስ ብጾትካ ሙዕተኪፊን ወዘተ፣ ከምኡ እንዳበልካ እቲ ግዜኻ ኣሕልፎ። وبالله التوفيق، وجزاكم الله خير، وصلى الله على نبينا محمد وعلى آله وصحبه أجمعين. الهلال، واهتفي بالحب أهلا رمضان.